መደብ ሌላ ምስ ፍሉጣት ኤርትራውያን። ሰላም ክቡራት ተኸታተልትና፣ እንኳዕ ናብ ናይ ሎሚ መደብ ሌላ ምስ ፍሉጣት ኤርትራውያን ብደሓን መጻእኩም። ኣብዚ መደብና ንህይወትን ስራሕን ናይቶም ኣብ ዓለም ዓቢ ጽልዋ ዝፈጠሩ ብኤርትራዊ መበቆሎም ከኣ ዝኹርዑ ኣሕዋትና ክንዝቲ ኢና። ሎሚ ዛንታና ብዛዕባ ንግስቲ መድረኽ ፋሽን ብርሃን ንዓዳ ትውንን ግሬስ መሃሪ። ጓል ኤርትራውያን ንግስቲ መድረኽ ፋሽን ብርሃን ንዓዳ ትውንን ግሬስ መሃሪ ኣብቲ ብብርሃን ካሜራታት ብናይ ዓበይቲ ዲዛይነራት ክዳውንትን ዝተሰለመ ዓለም ላዕለዋይ ፋሽን ሃውት ካቸር ገለ ኣስማት ብተፈጥሮኣዊ ጽባቐኦምን ብዘይተጸገመ ናይ መድረኽ ህላዊኦምን ይነግሱ። ሓንቲ ካብዘን ኣብ ዘመን እዚ ደሚቐን ዝመጻ ከዋኽብቲ ከኣ ስፖር ሞዴል ግሬስ መሃሪ እያ። ንሳ ኣብ መድረኻት ፓሪስ፣ ሚላንን ኒውዮርክን ንዓበይቲ ትካላት ፋሽን ክትሰርሕ ከላ፣ ሓንቲ ካብተን ዝለዓለ ደረጃ ዝበጽሓ ጸለምቲ ሞዴላት ኮይና እያ እትግለጽ። እንተኾነ ግን እቲ ዛንታ ናይ ግሬስ ካብቲ ኣብ ገጻት መጽሔታት ፋሽን እንሪኦ ዝዓመቕን ዝያዳ ዘንጸባርቖን እዩ። ንሳ ጓል ኤርትራውያን ስደተኛታት ንመንነታ ዘይትርስዕ፣ ብግብሪ ከኣ ንህይወት ብዙሓት ለውጢ ተምጽእ ዘላ ኣክቲቪስት እያ። እዚ ጽሑፍ እዚ ኣብቲ መስተንክራዊ ጉዕዞ ህይወት ግሬስ መሃሪ ብዕምቆት ከተኩር እዩ። ካብቲ ኣብ ካናዳ ዘሕለፈቶ ንእስነት ብኸመይ ናብ ዓለም ፋሽን ከም ዝኣተወትን ክሳብቲ ንቻነል፣ ዲዮር፣ ሉዊስን ቪዥን ዝኣመሰሉ ዓበይቲ ኣስማት ወኪላ ኣብ ዝለዓለ ጫፍ ናይቲ ሞያ ዝበጽሓትሉ መገዲ ክንድህስስ ኢና። ብፍላይ ከኣ ነቲ ካብ ልባ ዝመንጨወ ተበግሶኣ ፕሮጀክት ጸሃይ ብኸመይ ከም ዝመስረተቶን በዚ ጌራ ከኣ ኣብ ኤርትራን ካልኦት ቦታታትን ዝርከቡ ማሕበረሰባትን ናይ ጸሃይ ሓይሊ ኤሌክትሪክ ብምምጻእ ብርሃን ተስፋ ዘላሊ ኣገባብ ክንምርምር ኢና። እቲ ጽሑፍ እዚ ጽባቐ ማለት ናይ ግዳም መልክዕ ጥራይ ዘይኮነስ ካብ ውሽጢ ዝምንጩ ናይ ምሃብን ናይ ምሕጋዝን መንፈስ እውን ምዃኑ ዘርኢ ህያው ታሪክ እዩ። ንእስነት ኣብ ካናዳን ዘይተጸበዮ ምእታው ናብ ዓለም ፋሽንን። ግሬስ መሃሪ ኣብ ኤድመንተን ኣልበርታ ካናዳ ካብ ኤርትራውያን ስደተኛታት ወለዲ እያ ተወሊዳ። ከም ኩሎም ኣብ ዲያስፖራ ዝዓበዩ ውሉዳትን ኣብ መንጎ ክልተ ባህልታት እናተመላለሰት እያ ዓብያ። እቲ ኣብ ቤታ ዝነበረ ሃብታም ኤርትራዊ ባህልን እቲ ኣብ ደገ ዝጸንሓ ምዕራባዊ ኣተዓባብያን ኣብ ንእስነታ ሕልማ ናብ ዓለም ፋሽን ዘቕንዐ ኣይነበረን። ብኣንጻሩ ብሉጽቲ ተጻዋቲት ኩዕሶ ሰኪዐት እያ ነይራ። መጻኢኣ ከኣ ኣብ ስፖርት እዩ ዝመስል ነይሩ። እቲ ናብ ፋሽን ዓለም ዝመርሓ መገዲ ግን ብዘይተጸበየ ኣጋጣሚ እዩ ተኸፊቱ። ኣብ ሓደ ናይ ዕዳጋ ማእከል ኣብ ዝነበረትሉ እዋን ሓደ ወኪል ናይ ሓደ ሞዴሊንግ ኣላልይዋ። ኣብ መጀመርታ ነቲ ሓሳብ ብጥርጣረ እኳ እንተረኣየቶ፣ ቀስ ብቐስ ግን ኣብቲ ዓውዲ ዕድላ ክትፍትን ወሰነት። ኣብ ሓደ ናይ ከባቢኣ ውድድር ሞዴሊንግ ተዓዊታ፣ ካብኡ ከኣ ናብ ቶሮንቶ፣ እታ ዝዓበየት ከተማ ካናዳ፣ ጋዕዘት እሞ ነቲ ናይ ሞዴሊንግ ሞያ ብዕቱብ ክትስዕቦ ጀመረት። እቲ ካብ ስፖርት ዝወረሰቶ ናይ ዲሲፕሊንን ትግሃትን መንፈስን ኣብቲ ሓድሽ ሞያኣ እውን ንኽትዕወት ዓብዪ ኣበርክቶ ገበረላ። ናብ ዝለዓለ ጫፍ ፋሽን፣ ዓለማዊት ሱፐር ሞዴል። ካብ ቶሮንቶ ናብ ዓለማዊ መድረኻት ፋሽን ንምስግጋር ነዊሕ ግዜ ኣይወሰደላን። በቲ ፍሉይ ዝኾነ መልክዓን በቲ ኣብ መድረኽ ዘለዋ ሓያል ህላዌኣን ብናይ ስራሕ ስነ ምግባራን ቀልጢፋ ኣቓልቦ ናይቶም ዝዓበዩ ዲዛይነራት ትካላት ፋሽንን ክትስሕብ ክኢላ። ኣብ ሓጺር ግዜ ግሬስ መሃሪ ኣብ መድረኻት ናይቶም ዝለዓሉ ኣስማት ኣብ ዓለም ፋሽን ክትጓዓዝ ጀመረት። ንሳ ንቻነል፣ ክሪስቲያን ዲዮር፣ ሉዊስ ቪቶን፣ ጂቫንቺ፣ ባለንሲያጋ፣ ፕራዳ፣ ቨርሳቺ ዝኣመሰሉ ኣፈኛታት ናይቲ ዓውዲ ሰሪሓ። ኣብ ገጻት ናይተን ፍሉጣት መጽሔታት ፋሽን ከም ቮጌ፣ ኤለ፣ ሃርፐርስ ባዛር ወጺኣ። ሓደ ካብቶም ዝዓበዩ ዓወታት ከኣ ኣብቲ ዓመታዊ ናይ ቪክቶርያ ሰክሪት ፋሽን ሾው ምስታፍ እዩ ነይሩ። እዚ ንዝኾነት ሞዴል ሓደ ካብቶም ዝለዓሉ ናይ ዓወት መዐቀኒታት ኮይኑ እዩ ዝውሰድ። እቲ ዓወት ናይ ግሬስ መሃሪ ንዓ ጥራይ ዘይኮነስ ኣብቲ ብዛዕባ ብዙሕነትን ውክልናን ብዙሕ ዝዝረበሉ ዓውዲ ፋሽን እውን ዓቢ ትርጉም ነይርዎ። ንሳ ሓንቲ ካብተን ኣብ ዘመን እዚ ዝለዓለ ደረጃ ዝበጽሓ ጸለምቲ ሞዴላት ብምዃና ንብዙሓት መንእሰያት ኣብ መላእ ዓለም ከም ኣብነትን መለዓሊትን ትውሰድ። ካብ ብርሃን ካሜራ ናብ ብርሃን ጸሓይ፣ ምምስራት ፕሮጀክት ጸሃይ። ምስቲ ኩሉ ብዓለም ፋሽን ዝረኸበቶ ዓወታት ዝናን ግሬስ መሃሪ ንመንነታን ነቲ ወለዳ ዝመጽዎ ቦታን ፈጺማ ኣይረስዐቶን። ኣብ ሓደ እዋን ናብ ኤርትራ ኣብ ዝገበረቶ ምብጻሕ ሓደ ህይወት ዝቐየረ ተመክሮ ኣሕለፈት። ኣብቲ ናይ ስድራ ቤት ዓዲ ሓደ መሰረታዊ ግን ከኣ ኣዝዩ ኣገዳሲ ነገር ከም ዝጎድል ተዓዘበት። ንሱ ከኣ ቀዋሚ ሓይሊ ኤሌክትሪክ እዩ። ህጻናት ኣብ ምሸት መጽናዕቲኦም ንምቕጻል ከም ዝሽገሩ፣ ኣብያተ ጽሕፈት ጥዕና ብዘይ ኤሌክትሪክ ክሰርሓ ከም ዝግደዳ፣ ከምኡ እውን እቲ ማሕበረሰብ ብሓፈሻ ኣብ ጸልማት ከም ዝነብር ምርኣያ ኣብ ልባ ዓሚቕ ጽልዋ ገደፈ። ካብዚ ተመክሮ እዚ ተበጊሳ ሓደ ነገር ክትገብር ቆሪጻ ተመልሰት። ኣብ 2015 ፕሮጀክት ጸሃይ ዝተባህለ ዘይመኽሰባዊ ትካል መስረተት። እቲ ስም ባዕሉ ፍሉይ ትርጉም ኣለዎ። ጸሃይ ስም ናይ ኣቦሓጓ ጥራይ ዘይኮነስ ብትግርኛ ጸሓይ ወይ ብርሃን ማለት እዩ። እቲ ዕላማ ናይ ትካል ከኣ ከምቲ ስሙ ነቶም ኣብ ርሑቕ ከባቢታት ዝነብሩ ሓይሊ ኤሌክትሪክ ዘይብሎም ማሕበረሰባት ብናይ ጸሓይ ሓይሊ ዝሰርሕን ንጹህን ቀጻልነት ዘለዎን ኤሌክትሪክ ምምጻእ እዩ። ፕሮጀክት ጸሃይ ኣብ ኤርትራ፣ ታንዛንያን ኡጋንዳን ዝኣመሰላ ሃገራት ኣፍሪቃ ይሰርሕ። ንሳቶም ንኣባይቲ፣ ኣብያተ ትምህርትን ክሊኒካትን ናይ ጸሓይ ፓነላት ብምግጣም ነቲ ብሰንኪ ጸልማት ዝመጽእ ዝነበረ ብዙሕ ማሕበራውን ቁጠባውን ጸገማት ይፈትሑ። ግሬስ ነቲ ብዓለም ፋሽን ዘለዋ ስምን ርክባትን ተጠቒማ ንፕሮጀክት ጸሃይ ገንዘብ ንምእካብን ብዛዕባ እቲ ዕላማ ንቕሓት ንምፍጣርን ብትግሃት ትሰርሕ። መደምደምታ። ህይወትን ስራሕን ግሬስ መሃሪ ሓደ ናይ ጽባቐ፣ ሓይልን ልግስን መስተንክራዊ ታሪክ እዩ። ንሳ ኣብቲ ሓደ ወገን ኣብ ዝለዓለ ደረጃ ናይ ዓለም ፋሽን ትጓዓዝ ሱፐር ሞዴል እያ። ኣብቲ ካልእ ወገን ከኣ ንመንነታ ዘይትርስዕ፣ ንህይወት ናይቶም ኣብ ዓዳ ዘለዉ ሰባት ብግብሪ ትልውጥ ዘላ ሰብኣዊት ኣገልጋሊት እያ። ንሳ እቲ ሓቀኛ ጽባቐ ካብ ውሽጢ፣ ካብቲ ንኻልኦት ናይ ምሕጋዝን ናይ ምሃብን ድሌት ከም ዝምንጩ ህያው ኣብነት እያ። ግሬስ መሃሪ ካብ መብራህቲ መድረኽ ፋሽን ወጺኣ ኣብተን ብጸልማት ተዋሒጠን ዝነበራ ኣባይቲ ናይ ሓቀኛ ብርሃን ተስፋ ትህብ ኣላ። ንሳ ንሓደ ሓድሽ ወለዶ ናይ ዲያስፖራ ትውክል። እቶም ኣብ ምዕራባዊ ዓለም ዓወት ዘመዝግቡ ግን ከኣ ልቦምን ዓይኖምን ወትሩ ናብቲ መበቆል ዓዶም ዝጥምት፣ ግሬስ መሃሪ ብሓቂ ሓንቲ ብርሃን ትዝርግሕ ኮኾብ እያ ኣብ መድረኽ ፋሽንን ኣብ ህይወት ናይ ብዙሓትን። ንሎሚ ዝነበረና መደብ ኣብዚ ይዛዘም። ብዛዕባ ህይወት ግሬስ መሃሪ ክንመሃር ጸኒሕና። እታ ብልጽቲ ሞዴሊስትን መስራቲት ጸሃይ ሓፍትና ግሬስ መሃሪ እያ። ኣብ ቀጻሊ ዛንታ ካልኦት ፍሉጣት ኤርትራውያን ሒዝናልኩም ክንመጽእ ኢና። ሰላም ወሰናይ። ኣዳላዊ ኢንጂነር ተመስገን ጸጋይ።